ግርም ኮነ ከኣ ሎሚ። ሰላም፣ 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 ሰላም። ከመይ ትኾኑ? ከመይ ኣለኹም? ታዲያ ሓንቲ ቀኒኹም? ናፊቕናኩም ቀኒና ከኣ ሎሚ። በሊ፣ ሎሚ ከኣ ከምቲ ልሙድ መጺናኩም ኣለና። ኩሉ ሻዕ፣ እንኳዕ ደሓን መጻኹም ናብ ሓበሻ ኤዱኬሽን። ሎሚ ገለ ካብ ባንክ ንረኽቦም ጥቕምታት ኢና ክንዛረብ። ኩሉ ሻዕ፣ ምስኡ ዝተኣሰር፣ ምስ ፋይናንስ ዝተኣሰር ኩሉ ክላሳት ኢና ክንህብ። ብዙሓት ነዚ ፓወርፖይንት ዘዳልዉ እውን ኣለዉ። So, ቅድሚ፣ I hope you can see፣ ክትርእይዋ ትህሉ ተስፋ ይገብር። መጀመርያ ንመሃረን ሎማዓንቲ ታይፕስ፣ ኣብ ዝሓለፈ ክሬዲት ካርድ ተማሂርና ኢና ኣሕዋት። እንታይ እዩ ክሬዲት ካርድ ዝብል ተማሂርና ኢና። ሕጂ ኣብቲ ባንኪ መዓት ነገር እዩ ዘሎ። So እንታይ ክሬዲት ካርድ ርኢና ኢና። ሎሚ ከዓ እንታይ ኢና ክንርኢ? ፐርሰናል ላይን ኦፍ ክሬዲት። So ፐርሰናል ላይን ኦፍ ክሬዲት ኢና ክንርኢ። ኣብ ዝመጽእ ከዓ ፐርሰናል ሎን ክንርኢ ኢና። ነዚ ግን ሰለስቲኡ ኣጠቓሊሉ ዝኸይድ እዩ። ሎሚ ንሪኣ ፐርሰናል ላይን ኦፍ ክሬዲት እያ። እዚኣ PLOC ትበሃል፣ ኣብሪቬሽን ክጥቀሙላ ከለዉ። እንደገና ኣብ ትቕጽል ወይ ጽባሕ ድዩ ወይ ገለ ከዓ ሆም ኢኩዊቲ ላይን ኦፍ ክሬዲት፣ ንገዛ ዘለኩም ሰባት ከመይ ጌርኩም እቲ ሆም ኢኩዊቲ ናትኩም ወይ ከዓ ካብቲ እቲ ገንዘብ ኣብቲ ገዛኹም ዘሎ ገንዘብ ከመይ ጌርኩም ተውፅዎ ኣብዚኣ ክንርኢ ኢና። ቢዝነስ ዘለኩም ከዓ ቢዝነስ ላይን ኦፍ ክሬዲት፣ እዚ ብሓንሳብ ዝኸይድ እዩ። So እዚ እዩ። እንደገና ኣብ ሎን ክንመጽእ ኢና ኣብ ትመጽእ ማለት እዩ። ሎን ከዓ ናይ ኩለን ናይ ሰለስቲአን ከዓ ክመጻ እየን ማለት እዩ። ሃው ከመይ ጌርካ ትረክብ? ልክዕ እዛ ሓቲትካኒ ዘለኻ ወዲ ሕጂ ሞስት ኢምፖርታንት ንዓኻ እዩ። ሞስትሊ እዚ ኣብዚ ዝብሎ ዘለኹ ሕጂ ሎማዓንቲ ዝብሎ ወይ ከዓ ንብሎ እዚ ገንዘብ ኣብዚ ዝመጽእ እቲ ቢዝነስ ክትገብሩ ደልዩ ድዩ ወይ ከዓ ሞር ካሽ ፍሎው ደሊኹም ድኹም፣ ኢመርጀንሲ ካልእ ኣገዳሲ ኣለኩም ድዩ፣ ወትኤቨር፣ ሓደ ሊያብሊቲ ዘይኮነ ሓደ ኣሰት ክሬት ንክትገብር ማለት እዩ። So ንሪኣ ሕጂ ሎሚ ኣብዚኣ ጥራሕ ኢና ክነተኩር። ፐርሰናል ላይን ኦፍ ክሬዲት። እንታይ እዩ ፐርሰናል ላይን ኦፍ ክሬዲት ኢና ክንርኢ? ክቕይራ እዛ ፒሮ ኣሕዋት። I think so, I don't like that. Okay. ፐርሰናል ላይን ኦፍ ክሬዲት። ናብዚኣ እያ ክመጻኩም። What is line of credit? ኣብዚ ፐርሰናል ከእትወሉኒ። Okay. What is personal line of credit? እንታይ እዩ ፐርሰናል ላይን ኦፍ ክሬዲት? ፐርሰናል ላይን ኦፍ ክሬዲት ዝበሃል ሓደ ከም ወይ ዝበልናዮ ከም ካብ ባንኪ ባሮው ትገብሮ እዩ። ካብ ባንኪ ተምፅኦ እዩ። ኣብ ባንክኻ ከይድካ ትረኽቦ ገንዘብ እዩ። So ትሰማማዕ ንሳቶም ምስቶም ባንኪ ድዩ ምስ ዝኾነ ኢንስቲቱሽን ተሰማሚዕካ፣ ንባንኪ ላይን ኦፍ ክሬዲት ክፈትለይ ትብሎም። ላይን ኦፍ ክሬዲት ክፈትለይ ትብሎም። ጀስት ኣዝ አ ካርድ ይህቡኻ፣ ላይን ኦፍ ክሬዲት ክፈትለይ ትብሎም ማለት እዩ። ሞስትሊ፣ እቲ ክሬዲት ዩኒየን ጽቡቕ ላይን ኦፍ ክሬዲት ይበኣን። እንደገና ባንክ ናይ ባዕልኻ ባንክኻ፣ ናትካ ባንክኻ ላይን ኦፍ ክሬዲት፣ ክሬዲት ካርድ ኣይኮንኩን ዝብል ዘለኹ ኣሕዋት፣ ላይን ኦፍ ክሬዲት። So ዝኾነ ኢንዲቪጁዋል ኣለካ፣ ናይ ቢዝነስ፣ ናይ ጋቨርንመንት፣ ካብዚኣታትን እውን ክትረክብ ትኽእል ኢኻ ላይን ኦፍ ክሬዲት። Line of credit is the most important፣ ኣገዳሲ። ዋላ ተጠቀመሉ ኣይትጠቀመሉ፣ ላይን ኦፍ ክሬዲት እንድሕር ዘይብልካ ኮይኑ፣ ስፔሻሊ ኣብዚ ኤውሮጳ ትነብር፣ ኣሜሪካ ትነብር፣ ኣውስትራልያ፣ ካናዳ ትነብር ድሕር ኮንካ፣ you have to have line of credit. Line of credit ኣብ ካርድኻ ዝቕመጥ ገንዘብ እዩ። ኣይትኸፍለሉን ኢኻ፣ እንተተጠቂምካሉ ጥራሕ ኢኻ ትኸፍለሉ። እንተዘይተጠቂምካሉ ስለ ዘይትኸፍለሉ፣ in case of emergency, if you lucky፣ ካብ 20,000 ክሳብ 100,000 ካብኡ ንላዕሊ እውን ክኸውን ይኽእል እዩ። ኣብኣ ይቕመጣ። ስለዚ እንታይ ኢኻ ትገብር ዘለኻ ንስኻ? ለሰይ እንድሕር ኣነ 30,000 ላይን ኦፍ ክሬዲት ኣፕሩቭድ ኢሎምኒ፣ ወትኤቨር፣ ዝጥቀመሎም ባንክ፣ ባንክ ኦፍ ኣሜሪካ ንበሎ። So ኣብኣ ስቕ ይበላ። ካብዚኣ ነስቤዛ፣ ንኽዳን፣ ንገለ መለ፣ ንስድራይ ክሰድድ ኣይኮንኩ ክጥቀም እዚኣ ኣነ። እንታይ ደኣ? ጽባሕ ንግሆ ቢዝነስ ክገብር እንድሕር ደልየ፣ ካልእ ክገብር እንድሕር ደልየ፣ ዓብዪ ዕላማ እንድሕር ኣሊኒ፣ I can use this money. ኪንኡ ግን ነስቤዛ መግዝኢ፣ ንገለ መግዝኢ፣ ንገለ መግዝኢ ካይትጥቀመሉ። It's just kind of liability ማለት እዩ። So ንብዙሕ ነገር ክትጥቀመሉ ትኽእል ኢኻ፣ ግን ኣነ ዘማኽር ኩሉ ሻዕ፣ ፐርሰናል ኣድቫይስ ክትወስድዎ ኣይደልን እየ። ኣነ even though ዋላ ይመሃሮ የብሎ፣ I'm accountant and finance፣ ግን ፐርሰናል ኣድቫይስ ክትወስድለይ ኣይደልን እየ። ግን ንኩሉ ክትጥቀመሉ ትኽእል ኢኻ። እንተሓፂሩካ ገንዘብ እውን፣ ለሰይ፣ ያ፣ ንሪኦ ኣለና፣ ሓደ ሓውኻ ይሓምም ወይ ገለ ትኸውን ወይ ገለ ይኸውን፣ ኣብ ስድራ ሓገዝ ይደልዩኻ፣ ካልእ ይደልዩኻ። So ካብ ሰባት ሃበኒ ገንዘብ፣ ሃበኒ ገንዘብ ካብ ምጻእ፣ if you have line of credit ክሳብ 50,000 እንድሕር ኣሊካ፣ just, yeah, use it as case of emergency, right? ሰብ ኣድሒንካ ኣለኻ፣ already you build this body ማለት እዩ። So line of credit access ይህበካ ንተተጠቀምካለን ገንዘብ ማለት እዩ። So line of credit ከም flexibility ንኸተውፅኦ ከለኻ ከም ደስ ዝበለካ እዩ። ለሰይ ሎሚ፣ ንኣብነት 20,000 ኣፕሩቭድ ተባሂልና ንበላ። ዳን 20,000 ንስኻ ኣብዛ ወርሒ እዚኣ 1,000 ጥራይ ክትጥቀም ትኽእል ኢኻ። ደን ናይታ 1,000 ጥራሕ ኢኻ ንስኻ ኢንተረስት ትኸፍል። ኪንኡ ናይቲ 20,000 ኣይትኸፍልን ኢኻ፣ ወይ ከዓ ናይቲ ተዋሂብካዮ ዘለኻ፣ ኣፕሩቭድ ተባሂልካዮ ዘለኻ ኣይትኸፍልን ኢኻ። So ኣጠቓቕምኡ ብዙሕ ጠቕሚ ኣለዎ። ካብ ሎን እንታይ እዩ ዝፈልዮ? ክንመጽእ ኢና። ካብ ሎን እንታይ ይፈልዮ መሲልኩም? ሎን ኣብዚ መጻኢ ርእስና ክንመጽእ። ሎን እንድሕር ንዓኻ ከይድካ ናብ ባንኪ 50,000 ኣፕሩቭድ ኢልናካ ሎን ን whatever ንዝደለኻዮ ተኢሎምኻ 50,000 ላምፕ ሳም ዝበሃል፣ እዚ ብሓንሳብ እዮም ዝቡኻ። ብሓንሳብ 50,000 እዮም ዝቡኻ። ስለዚ 50,000 ክቡኻ ከለዉ ኢንተረስት ለሰይ ኣብ ሰዓት እዚ እኳ ኢንተረስት about 11% and more እዩ ዘሎ፣ ግሬተር ኣሎ። So 11% ኢንተረስት ናይቲ 50,000 ደደይ ካብኣ ዝወሰድካላ መዓልቲ ናብታ ናህካ ፐርሰናል ቸክ ትራንስፈር ዝገበረሉ መዓልቲ ካብኣ ኢንተረስት ክትከፍል ትጅምር። So ድሉው እንተድሕር ኮንካ፣ ኣድላይ እንድሕር ኮይኑ፣ whatever ቢዝነስ ድዩ ዘለካ፣ whatever ገንዘብ ተደሊኻዮ ተወሲድካዮ እቲ ኩሉ እቲ ገንዘብ that's fine፣ ተጠቀመሉ። ኪንኡ ግን እንድሕር ንስኻ ትገብሮ እውን ኣይፈለጥካን፣ ኣብ መደባት ኣለኻ፣ እንታይ እዩ ትመስል ኣብ መንገድኻ ኣብ ዕላማኻ እንድሕር ኮይኑ ግን it's better to use what? Line of credit። ሓደ line of credit እንድሕር ኣፕሩቭ ተባሂልካ ኣብ ካርድ እያ ምስኦም ኣላ፣ ኣይትጠቀመላ እሞ እታ ገንዘብ ንበላ 50,000 ኣፕሩቭ ተባሂልካ፣ so ንሳ እንተጠቂምካ ካልኣይ ሽዑ ሎን እውን ክትሓትት ትኽእል። So that way you can have ኣብቲ እንታይ ንብል ኣለና 100,000 ወይ ከዓ 100K ኣብዚ ኣለካ ማለት እዩ። So 100K እንድሕር ኣሊካ you can go ahead to start business። እዚ ዝሓውና SBA ገለገለ ዝብል ዘሎ of course ያ ነዚ ዳውን ፔይመንት ክትጥቀመሉ ይትኽእል ኢኻ ን SBA፣ ግን ነቲ ካፒታል ናትካ ይኸውን፣ መሳርሒ ናትካ as a ካፒታል ናትካ ክኸውን ይኽእል እዩ። Make sure ነቶም SBA እውን don't tell them I have this loan. They will find out, but it's a little different. So this is ከምኡ ክትገብር ትኽእል ኢኻ። As long as እታ line of credit as credit ኮይና ኣብ ኣካውንትኻ ከምዚኣ ኣላ ተፀጊዓ ኣላ 50,000 ኣይትጠቀመላ እንድሕር ፕላን ዘይብልካ። ሽዑ እንድሕር ሞር ገንዘብ ደሊኻ ንስኻ ብዛዕባ ቢዝነስ እንድሕር ደሊኻ ዘን ሽዑ ሎን ከዓ ሕተት፣ ሎን ከዓ ኣምፃዮ። You good። መጀመርያ ሎን እንተሊካ ን line of credit ክትወስድ እዚ ይረአ ስለ ዝኾነ ሎን ክንድዚ ወሲድካ ኣለኻ፣ line of credit ክንድዚ ኢና ኣፕሩቭ ዝብልካ ክብሉ ይኽእሉ እዮም። ምክንያቱ ኦልሬዲ እቲ ሎን እንታይ እዩ ወፂኡ ኦልሬዲ ኣባኻ ኣብ ኣካውንት ናይ ፐርሰናልካ እዩ ዘሎ። እዚ ግን ኣብ ካርድ ኮይኑ ኣብ ዋላ ባንክኻ ዳ ይሃሉ እምበር ኣክሰስ እዩ ዘለካ ንክትጥቀመሉ እምበር ኤኒታይም እውን ክወስድዎ ይኽእሉ እዮም። እዚኣ ግን ሓንሳብ ናባኻ ተመፅያ no way anytime ኣይወስድዋን እዮም as long as you make the payment ማለት እዩ። So let's say 20,000 ኢና ኢልና ዘለና ንኣብነት ማለት እዩ። So as a credit ጌርካ withdraw ክትገብሮ ትኽእል ኢኻ። Make sure ዝያዳ ክትከይድ የብልካን ማለት እዩ። Line of credit ንክትረክብ እንታይ እዩ ሪኳየርመንት ዘድልየካ? Line of credit ንክትረክብ ክሬዲት ስኮርካ ፅቡቅ ክኸውን ኣለዎ። ክሬዲት ስኮር፣ ክሬዲት ስኮር፣ ክሬዲት ስኮር ኩሉ ሻዕ ንብሎ ኢና። ክሬዲት ሂስትሪ ናትካ ፅቡቅ ክኸውን ኣለዎ። ኢንካም ናትካ እውን ግድ ኢንካም ክህልወካ ኣለዎ። እዚ ሞስትሊ ምስ ሎን እውን ዝተኣሳሰር እዩ። So ንስኻ እንድሕር ለሰ 740 ኣብ USA እየ ዝኸ ዘለኹ ዝለዓለ ክሬዲት ስኮር ተሊካ then ዝለዓለ line of credit approve ትበሃል። ዝተሓተ ክሬዲት ስኮር ተሊካ ከዓ ዝተሓተ line of credit approve ትበሃል። So ክሬዲት ሂስትሪ ከዓ ንስኻ ሂስትሪኻ ፔይመንት ሂስትሪኻ እንታይ እዩ ነይሩ? ቅድሚ ሕጂ ሎን ትወስድ ነርካ ዲኻ? እቲ ክሬዲት ካርድኻ እንታይ ይመስል? ክሬዲት ካርድኻ ኣብ ሰዓትካ ትኸፍል ዲኻ? ኣብ ጉብእካ ትኸፍል ዲኻ? ሂስትሪ ናትካ ከዓ ክትጥንቀቕ ክትክእል ኣለካ። ኢንካምካ ከዓ ትሕተት ኢኻ። ሞስትሊ ን line of credit ኢንካምካ እስና ቢግ ሜጀር ኣይኮነን፣ ኣዝዩ ዓብዪ ሜጀር ኣይኮነን። ንሎን እዩ ዓብዪ ሜጀር፣ ምክንያቱ ስለ ዝኸፍትልካ ኣብዚ ፎካስ ኣብዚ ናይ ክሬዲት ስኮር እዮም ፎካስ ዝገብሩ፣ እዚ ሂስትሪ ናትካ ማለት እዩ። So ኢንካምካ እውን ትሰርሕ ክትከውን ኣለካ፣ ሌጋል ሰብ ማለት ሬጉላር ኢንካም ዘለካ ከዓ ክትከውን ኣለካ ማለት እዩ። So ታይፕስ ርኢና ኢና። So is it good idea to have line of credit ማለት ፅቡቅ ድዩ line of credit ክብለካ? Yes, I love it. Yes። ምክንያቱ ሓደ in case of emergency ክትጥቀመሉ ትኽእል ኢኻ። ካልኣይ ነገር ከዓ ቢዝነስ ፕላን እንተሊካ ከዓ you have cash on hand, my friend, you have 50K። እዚ 50K እኮ let's say እንድሕር ሓንቲ ዲስትረስድ ዝኾነት ሃውስ እንድሕር ገዚእካ ረኺብካ ዕድል ጌርካ ሓደ ናይ ቢዝነስ ሰብ እንድሕር ኮንካሲ you have 50 line of credit። በቲ 50,000 ጌርካ ንዓ ፀጊንካ ፀጊንካ ዓርክያ you can just blow your business። ካልኣይ ነገር ኣብ ቢዝነስ እንድሕር ኣሊካ ናይ 50,000 ኢንቨንተሪ እንድሕር ኣእቲኻላ ነታ ቢዝነስካ it's blow that, you making money. I know ኢንተረስት ኣለዎ ኣብዚ፣ ኢንተረስት ኣለዎ፣ ኢንተረስት ትኸፍሎ ኣለኻ፣ of course ወለድ ትኸፍሎ ኣለኻ። ግን እቲ ትገብሮ ነቲ line of credit ካብኡ ንላዕሊ ወለድ ትረኽበሉ ክኸውን ኣሎ ማለት ኢንተረስት በዚ 11 እንዳኸፈልኩላ ኣብዛ ሰዓት እዚኣ ክቡር ስለ ዘሎ እምበር usual line of credit 8% ገለ ኢኻ ትኸፍለሉ። በዚኣ እንድሕር ቢዝነስ ኣለሃኒ ካብታ ቢዝነስካ ከዓ ልዕሊ 30፣ ካብ 30 ስጋብ 50% እንድሕር ተመላሲ ወይ ከዓ rate of return ወይ ከዓ ናባኻ ዝምለስ እንድሕር ትኸስበሉ ኮንካ ነቲ ቢዝነስካ የዋፃካ እዩ። ዋላ 30 ትኾንሲ 8 እንድሕር 10 እንድሕር እዚኣ ትኸፍል ኮንካስ 20% ከሲብካ ኣለኻ፣ ካፒታል ረኺብካ ኣለኻ፣ ካሽ መሳርሒ ረኺብካ ኣለኻ። The most important if you are planning to run a business፣ ቢዝነስ ራን ዝገብር ሰብ you need a capital። ካፒታል ክብል ከለኹ ካሽ ኢምፖርታንት እዩ። ምክንያቱ ካሽ ኢንቨንተሪ ኢንቨንተሪ ኣቑሑት ብኡ ዘሎ ንብረት ዝሽየጥ ነቶም ካስትመር ማለት እዩ። So don't buy liability በዚ line of credit። ሊያቢሊቲ ኣይትግዛእ። No, line of credit ኣውፅኤ መኪና ክገዝእ። No, stop, what are you doing? Line of credit ኣውፅኤ whatever ኣስቤዛታት ካልእ ካልእ ክገብር እየ። ምናልባት ካብ ስራሕ እንድሕር ጠጠው ኢልካ ኣማራፂ ተስኢንካ yes። ኪንኡ ግን line of credit ኣውፅኤ ጫማ ክገዝእ፣ ክዳን ክገዝእ ተልካኒ ግን no, stop, don't do that። ምክንያቱ ኢንተረስት ሃይ እዩ፣ ብጣዕሚ ሃይ እዩ። So use as line of credit mostly for ንገንዘብ ትረኽበሉ ተመላሲ ዝበለፀ ካብቱ rate of return ናቱ። So ከም ቢዝነስ መሳሊ፣ ከም ኢመርጀንሲ ካ ከምኡ ዝበልና እንድሕር ስድራኻ ሓይም፣ ቤተሰብካ ሓይም ምሳቐ ተልዩ ኣብ ዝኾነ line of credit is open for you. So the best to start ኣበይ line of credit ክጅምር ትኽእል ማለት መጀመርያ ባንክ ናትካ፣ ኣብ ባንክ ናትካ I know credit card ኣለካ ክህልወካ ኣለዎ። ቁፅሪ 2 line of credit ኢልካ ሕተቶም ንባንክኻ። Line of credit ይደሊ ክንደይ፣ ክሳብ ክንደይ ትደሊ ተኢሎም tell them ክሳብ 50,000፣ 50K ይደሊ በሎ። So within, I don't know, 3 መዓልቲ 48 ሰዓት ክሳብ ክንድዚ according ናትካ ሂስትሪ ናትካን ክረዲት ስኮርካን ብክልተ ኢኻ ኣብዚኣ ትመን። ስጋብ ንሕና ስጋብ 20,000 ኣፕሩቭድ ኢልናካ ኣለና ክብሉካ እዮም። So እታ 20,000 ኮፍ ትበል፣ ኣይትጠቀመላ። Don't use it as long as ናብ ፕላንካ እንተኮይኑ። ኣብዚኣ ተጠንቀቕ፣ ሶሪ፣ ተጠንቀቕ። እንታይ ኣለዋ? ኣንዋል ዓመታዊ ፊ ኣለዋ። Maybe ናይ line of credit ዓመታዊ ክሳብ on average like ናይ 100 ቅርሺ ክሳብ 150 ኣከባቢ ፊ ኣለዋ። ዋላ ተጠቀመላ ኣይጠቀመላ one time in a year። ክንኡ ግን እንተዘይተጠቂምካላ ታብኣ ዘላ ብኾፋ እንተዘይተጠቂምካላ ኢንተረስት የብላ፣ ካሊእ የብላ፣ ኮፍ ኣብላ። ክትጥቀመላ ኢመርጀንሲ፣ ክትጥቀመላ ቢዝነስ ምስ ሓሰብካ፣ ክትጥቀመላ ቢዝነስ እውን እንድሕር ብሎን ዘለዎ ቢዝነስ እንድሕር ትገዝእ ኣሊኻ፣ ብልቃሕ ካብ ባንክ ትኸይድ ኣሊኻ፣ ሱቕ በላ፣ ኣይትጠቀመላ እዚኣ። ዳውን ፔይመንት ኣይትግበራ። እንደገና እውን እንታይ ኣይትግበራ፣ ክጥቀመላ እውን ኣይትበሎም እተን ባንክኻ። ምስ ወዳዳእካ ቢዝነስካ ድዩ ገለኻ ድዩ ኩሉ ምስ ወዳእካ ዳንታ 20,000 ዳታ 100,000 ሽዑ you can use it። ክትጥቀመላ ሽዑ ትኽእል ኢኻ ማለት እዩ። እንድሕር ንሳ ተጠቂምካላ ሪኦማ ግን ነቲ ንዓኻ ኣፕሩቭድ ዝብሉኻ፣ ነቲ ዝቡኻ፣ ነቲ ሎን ናይቲ ባንክ ድዩ ናይቲ ካልእ ነቲ ቢዝነስ መግዝኢ ዝቡኻ ክብድ ክብል እዩ። Let's say ትራክ ክትገዝእ ደሊኻ ንበሎ። ትራክ ክትገዝእ እንድሕር ደሊኻ line of credit 50,000 እንድሕር ኣለካ ኮይኑ ናይ ትራክ ብባንክ ከይድካ እንድሕር ተውፅእ ኣሊኻ ቀዲምካ ወድእ ምስኦም። ንሽዑ 50,000 ኣለካ። እንታይ እዩ ዘድልየካ? እቲ ናይ ትራክ ኢንተረስት ሃይ ይኾነካ፣ whatever ካልእ ልቃሕ ተሊካ you have a capital to use it። ወይ ተባላሽያ እንድሕር መዐረይ የድልየካ you have a money to use it። So sorry ኣሕዋት፣ ካይንዳናገር። Line of credit is good። ክሳብ 100,000 ክትረክብ ትኽእል ኢኻ፣ ልዕሊኡ እውን ዲፐንድ ማለት። ግን እንድሕር ናይ መደብ እንተሊኳ ናይ ቢዝነስ ድዩ ናይ ገለ ኣብ ልቃሕ ንዝኸይድ ቢዝነስ እዩ ዘለኹ፣ ኣብ ሎን ንዘሎ ቢዝነስ ካይትጥቀመሉ ነዚ line of credit። ጥራይ ድሉው ይኹን፣ ከምዚ ጥይት ኣብ ቃታ ይኹን፣ ኣብኡ ጥራይ ይኹን ማለት እዩ። ድሕሩ ፕሮሰስ ኩሉ ምስ ወዳእካ you can use this ማለት that's your own money ማለት እዩ። So ካልእ እንድሕር ነቲ ቢዝነስ ስታርት ትገብሮ እንድሕር ኮንካ፣ ካሽ ትገዝኦ እንድሕር ኣሊኻ 100 ድዩ 200 ድዩ whatever ብካሽ ተጠቀም ዘለካ you can use it, simple። Even not only line of credit ከማን ሎን እውን ክትውስኽ ትኽእል ኢኻ ማለት እዩ። Okay, so interest charge ይገብር ዶ? Yes, ኢንተረስት ኩሉ ሻዕ ሓደ ቫሪያብል እዩ mostly። It's not fixed, variable እዩ kind of። ምስቲ ኢንተረስት እንዳተቀያየረ እዩ ዝቀየር። እቲ ኢንተረስት ናይዚ ቁሩብ ሃየር እዩ፣ ልዕል ዝበለ ኢንተረስት ኣለዎ ካብቲ ናይ መን፣ ካብቲ ሎን ንወስዶ። እቲ ሎን ብዙሕ ሪኳየርመንት ኣለዎ፣ ብዙሕ ንዑ ነቲ ሎን ንክትረክቦስ ኳሊፋይ ብዙሕ ነገር ኣለካ፣ ኢንካምካ፣ ክረዲት ስኮርካ፣ ሂስትሪ ናትካ፣ ኩሉ ነገር ኣሎ። እንደገና እቲ ደብት ረሾ ዝበሃል ኣሎ። ደብት ረሾ ማለት እንታይ ዕዳ ኣለካ፣ ክንደይ ከፊልካ፣ እንታይ ትኸውን፣ ክብድ ዝበለ እዩ ንዕኡ ክትወስዶ። እንደገና እንድሕር እቲ ሎን ወሲድካ ኢኻ ውሕድ ዝበለ ኢንተረስት ኣለዎ። ነዚ line of credit ግን ዳርጋ ናብቲ debt of ratio ኣይክኸዱን እዮም። እቲ ኢንካም ናትካ እውን ኣይክኸዱን እዮም። እንታይ እዮም mostly ዝርኡ? ክረዲት ሂስትሪ ናትካን and then ክረዲት ሂስትሪ ናትካን ናትካ ሂስትሪ ፔይመንት ኣከፋፍልኻን፣ ክልተ ነገር እዮም ዝርኡ። ሂስትሪ ናትካን ክረዲት ስኮር ናትካን እዮም ዝርእዩ ማለት እዩ። That's why እዩ ንሱ ኣቐዲምካ እንድሕር ሕዝ ኣቢልካዮ ጸኒሕካ ሽዑ ናብ ሎን ትሓትት። ሎን ብዙሕ ካሽ ሎን ዳርጋ ኣይህቡኻን እዮም as long as collateral ወይ ከዓ ቢዝነስ እንተልዩካ ወይ ከዓ ትሕጃ ተትሕዞ ነገር ተልዩካ እምበር ፐርሰናል ሎን ኢሎም ዳርጋ ባንክ ኣይህቡኻን እዮም። ፐርሰናል ሎን ብዙሕ ኣይኮነን። በቃ very limited እዩ ፐርሰናል ሎን ክትረክብ። እንታይ ኢኻ ከተትሕዝ? So ካሽ ብሓንሳብ ስለ ዝቡኻ። ላይን ኦፍ ክረዲት ግን ዝኾነ ጋረንቲ ኣየድልዮን እዩ፣ ኮላትሮ ኣየድልዮን እዩ። ሱቕ ኢሎም ክቡኻ ይኽእሉ እዮም። Then ድሕሪ ኣካይዳኻ ሕማቕ ሪኦምካ ክስሕብዎን ይኽእሉ እዮም ተን ገንዘብ ማለት። It's very easy to get it back. So ኢንተረስት ከመይ ዝበልና እዚኣ ክትህሉ ትኸውን እያ። ኢንተረስት እንታይ ኢኻ ለሰይ I guess ትህሉ እያ፣ ዳሕና ብድሕሪ ክገልፃ እያ። ሚኒማም ፔይመንት ኩሉ ሻዕ እቲ ተጠቀመሉ እሞ ንስኻ እታ 20,000 ክንወስዳ ኢና ሎማዓንቲ ኣፕሩቭ ንብላ። እታ 20,000 እንድሕር ወሲድካ ኣለኻ፣ ካብታ 20,000 እንድሕር 1,000 ቅርሺ ተጠቂምካ፣ ሕጂ ሓደ ናይዚኣ ጥራሕ ኢኻ ኢንተረስት ትኸፍል። ናይዚኣ ጥራሕ ኢኻ ኢንተረስት ትኸፍል። እንደገና ናይዚኣ ጥራሕ ኢኻ፣ በቃ ነዚኣ ጥራሕ ኢኻ ትኸፍላ ማለት እዩ። ፕሪንሲፓል ኤንድ ኢንተረስት። ፕሪንሲፓል ማለት ነቲ ናትካ ነቲ ሽሕን እቲ ኢንተረስት ከዓ ነቲ ኢንተረስት ክልቲኡ ብሓንሳብ ዝኸይድ እዩ። So ናይዚ ብምሉኡ ናይዚ 20,000 ኣይኮንካን ኢንተረስት ትኸፍል ማለት። ሚኒማም ፔይመንት ናይዚኣ ትወሃበኻ። እቲ ሚኒማም ፔይመንት ኣይትጠቀመሉ። እንድሕር ገንዘብ ኣሊካ ነዚ ተጠቀመሉ፣ ራይት ኣወይ ፔይድ ኦፍ ከዓ ግበሮ ማለት ሲ ቀልጢፍካ እንተኸፊልካ፣ ኣዝ ቀልጢፍካ እንተኸፊልካ ተመራፂ እዩ። ሓደ ምስቶም ባንክኻ ዘለካ ዝምድናታት ይዓቢ። እንደገና እዚ 20 ዘሎ ናብ 100 ንክገብሮ ኣይ በቃ ድሕር ኣይብሉን። ድሕሪ 6 ወርሒ፣ 7 ወርሒ፣ ድሕሪ ዓመት እንዳበልካ ማለት እዩ። ካልኣይ ነገር ከዓ እቲ ኢንተረስት ቫሪያብል ስለ ዝኾነ ኣብ ግዜ እንዳተቀያየረ ስለ ዝቀያየር እንታይ ክገብረካ እዩ? እንድሕር ኣብኡ ኮፍ ኢሉ ክሃስየካ እዩ፣ ብጣዕሚ ክሃስየካ። ሃይ ኢንተረስት ኢኻ ክትከፍል። ሳምታይምስ ክሳብ 15፣ 16፣ 20 እውን ክበፅሕ ይኽእል እዩ ማለት እዩ። So ሪቮልቪንግ ዝበሃል ኣሎ ኣብዚ። ንኣብነት እታ 20,000 ኢና ኢልናያ። ስለዚ እታ 1,000 ቅርሺ እንድሕር ተጠቂምካ ንበላ፣ ሕጂ እታ 1,000 ቅርሺ እንድሕር ተጠቂምካ ስቲል ራዮ እታ 1,000 ቅርሺ ምስ ተጠቀምካ 19 ተርፈኻ፣ ራይት? 19 ተርፈኻ ማለት እዩ። Then እታ 1,000 እንድሕር ምስ ተጠቀምካላ ከምዚኣ ኢልና ክነጉድላ ኢና። ኦኬ፣ ሶሪ፣ ተጠቂምካላ ማይናስ ንበላ። እንድሕር ፔይድ ኦፍ ጌርካያ ከፊልካያ እታ 1,000 ናብዚኣ፣ ሽዑ እቲ ኣማውንትኻ ኸ እንታይ ኣላ? ስቲል 20,000 ተመሊሳ ኣላ። So ሪቮልቭ ማለት ስቲል እቲ ገንዘብስ ተጠቀመሉ እሞ እንተኸፊልካዮ ኸ ተመሊስካ ኸ ክትጥቀመሉ ትኽእል። That's how it is. ለሰይ 20,000 ብሓንሳብ ተጠቂምካሉ ንበሎ። ኦኬ፣ ዜሮ እያ ዘላ እዚኣ። ኦረዲ እታ ዝነበረትካ እታ ካርድ ዜሮ ኣላ፣ እታ ላይን ኦፍ ክሬዲት ቦታ ማለት እዩ። 20,000 ቢዝነስ ኣለካ፣ ዕላማ ኣለካ፣ 20,000 ተጠቂምካሉ፣ ን3 ወርሒ ተጠቂምካሉ፣ ኣብ 3 ወርሒ ፔይድ ኦፍ ትገብሮ ኢኻ። ተመሊሰን 20,000 ፔይድ ኦፍ ምስ ገበርካየን ናብዚኣ ክመፃ እየን። ኦኬ፣ ዕዳ ብልካ ንስኻ እንደገና ተመሊስካ ከዓ ትጥቀመለን ትኽእል ኢኻ። ሎን እንድሕር ኮይኑ ግን ነዋሒ ኣይትጥቀመለን ኢኻ። እታ ሎን 20,000 እንተሂቦማ ሓንሳብ እንድሕር ፔይድ ኦፍ ጌርካ ተመሊስካ ኣይትጥቀመላን ኢኻ ከም ላይን ኦፍ ክሬዲት። That is the revolving ማለት። So that's the good እቲ ናይ ላይን ኦፍ ክሬዲት ምሳኻ ኣሎ ክሳብ ዘየባላሸኻ፣ ክሳብ ኣካየዳኻ ዕሩይ ክሳብ ዝኾነስ ምሳኻ ኣሎ ንላይፍካ። እታ 20 ዘላ ግን እንታይ ግበራ? Every six to one፣ ኣብ ውሽጢ 6 ወርሕን ክሳብ 12 ወርሕን increase my limit, increase the word increase my limit፣ ወስኹለይ፣ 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 ወስኹለይ። ስለዚ እዛ 20 ዘላ ናብ 100,000፣ ናብ 80,000፣ ናብ 50,000፣ ናብ ዝለዓለ ከተምፅኣ ክትክእል ኣለካ ማለት እዩ። So that's the revolving ከምኡ እዩ ዝሰርሕ። So use it, pay እንድሕር ጌርካ and then you can reuse it። እንደገና ከዓ ካልኣይ ግዜ ከዓ ትጥቀመሉ ትኽእል። It's very funny. It's a good one, right? I know ኢንተረስት ሃዩ ካልእ ኣሎ፣ ግን ኣብ ዕላማ ኣለኻ ንስኻ፣ ኣብ መስርሕ ኣለኻ። ኩሉ ሻዕ ኣብ ቢዝነስ ክንዛረብ እንድሕር ኮይና ኣሕዋት፣ don't even scare about the interest። ብዛዕባ ኢንተረስት ክንድዚ እንዲ ክኸፍል፣ ወለድ ክንድዚ ይኸፍል። ኦኬ፣ ወለድ ክንድዚ ትኸፍል ኣለኻ ንስኻ። እቲ ትገብሮ ዘለኻ ቢዝነስ ከ ክንደይ ዓይነት መኽሰብ የምፅኣልካ ኣሎ? That is the most important. So ዝኾነ ሰብ በዚ ካይገበረ ዝሓልፎ ሰብ ምንም የለን። That is how it is loan. ኦኬ፣ ኖ፣ ኣኪበ ብዙሕ ካሽ ኣለኒ ሕጂ፣ ኣይ ዕዳ ኣይደልን ኣነ፣ በቲ ካሽ ገይረ ክኸይደ ተልካ you good, good luck ኣንበሳ። But I don't like it. ካሽ ተሊኒ ኣነ I'm not gonna use it. Why don't just use this? ትጠቕሙ use this። ሓደ መጀመርያ እቲ ታክስ ዲዳክት እዩ ኣሕዋት። ኣብቲ ታክሲ ብዙሕ ብዛዕባ ታክሲ ካብ ዝመፅእ ስለ ዝዛረብ ጥራሕ እየ ብዙሕ ዘለኒ እምበር ኣብቲ ታክሲ እውን ዲዳክት እዩ። ምስ ተጠቀምካሉ ለሰይ 20,000 ላይን ኦፍ ክረዲት ተጠቂምካ ኣለኻ። ምስ ተጠቀምካሉ እታ ቢዝነስካ 500,000፣ ፍርቂ ሚልዮን እትያ ንበላ ኣብ ዓመት። እተን ላይን ኦፍ ክረዲት ተጠቀምካለን ኣብዚ ዲዳክት ክኾና እየን። ዲዳክት ክኾና እየን። እቲ ካልእ ዲዳክት ዘለካ ብዙሕ ነገር ኣለካ። So using it, just your smart way, business way ኢኻ ትኸይድ ዘለኻ። ብዛዕባ እዚ ካብ ወርሒ 1 ዝመፅእ 2024 ክሳብ ሽዑ ሰላም የፅንሓና። ብዛዕባ ናይ ታክሲ ናይ I'm gonna have a lot of explanation ብዛዕባኡ ማለት እዩ። ምክንያቱ ወርሒ 4 ስለ ዝኾነ እቲ end of file ብዛዕባ ክንዛረብ ግን ጠቕሚ ኣለዎ። ካሽ ዋላ እንተሃለወካ ንስኻ ንፉዕ እንድሕር ኮንካ ዋላ ካብ ካሽ ንዓ ምግዛእ ኣብ ካልእ እቲ ካሽካ ኣብ ባንክኻ ክህሉ ኣለዎ ማለት ኣይኮነን። Use other ways። ናይ ቢዝነስኻ ካልእ ቢዝነስ ኤክስፓንድ ግበር፣ ግፋሕ፣ ኣስፋሕፍሕ፣ ኣስፋሕፍሕ ማለት እዩ። ወስኽ፣ ድሕሪ ዓቕሚ ኣለካ ወስኽ ማለት ክብል ከለኹ you don't have to let's say ነገራት ክትውስኽ ማለት ኣይኮነን። Let's say እንድሕር ኣብ ሓደ ቢዝነስ ንእሽቶ ሾፕ ተሊካ፣ እቲ ዘለካ ካሽ እንድሕር ኣክብ ኣቢልካ ንሲ ነቲ ቢዝነስካ ትሒዝካ ድዩ፣ ብኡ ላይን ኦፍ ክሬዲት ወሲድካ ድዩ፣ ብኡ ሎን ወሲድካ ድዩ፣ ሪል ኤስቴት ግዛእ፣ ገዛ ሓንቲ ካልኣይቲ ግዛእ፣ ገዛ ንባዕልኻ ግዛእ። That's the expand። እታ መሰረታ ንሳ እያ ተጠቕማ። Everybody is doing። Why ትራምፕ 700 ከፊልና ንዛረብ? Because he's using the loan. They are using, everybody using loan። ምክንያቱ ታክሲ it's very headache። ንስኻ ግን ኣነ ካሽ ኣለኒ እዚአን ገዚአ እንድሕር ከይድካ ኦልሞስት ካብዚ ዝረኽቦ እዚኣ እንድሕር let's say ኔት ፕሮፊት ናይ እዚኣ እንድሕር 200 ኢልናያ፣ 200 ሽሕ ኢልናያ፣ ብዛዕባ እዚ ነዊሕ ስለ ዝመፁ ጥራሕ እየ። ናይዚ 200 ሽሕ believe me or not 35 ፐርሰንት ጋቨርንመንት ታክስ ኢኻ ትከፍል። እንድሕር ዕዳ እንዳፀንሐና ሎን እንዳገበርና ካልእ ካልእ እንዳገበርና እንድሕር ፀኒሕና ግን ኔት ፕሮፊት ናትካ ናብ 100 ሽሕ እንድሕር ኣውሪድካዮ 100 ሽሕ ይኣኽለካ እዩ። ምክንያቱ እቲ ዕዳኻ እቲ ገለኻ ኢኻ ትኸፍል ዘለኻ። So you gonna just pay small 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 tax። ኣብዚ ናይ 100 ሽሕ እንድሕር ኮይኑ you may just break tax ናብ I don't know 20 ፐርሰንት ኣከባቢ ክመፅእ ማለት እዩ። So ናይ 20 ሽሕ ናይ ገለ ሽሕ ገፅካ ክትከፍል ትኽእል ኢኻ። ዲፐንድ ሲንግል ድኻ፣ ፋሚሊ ኣለውኻ ድዮም፣ I know ክንደይ ቆልዑ ኣለውኻ፣ ንሱ ምስ ቻይልድ ክሬዲት ገለ መለ ዝበሃል ኣሎ፣ ብዙሕ ኣሎ ማለት እዩ። እቲ ዶላር ቱ ዶላር ዝመላለስ። ሕጂ እንታይ እየ ዝብል ዘለኹ? ሶሪ ኣሕዋት፣ ሰዓል ሒዛትና ቀንያ። ኣይትፍራህ፣ ግን ፅኑዕ ዝኾነ ኣካይዳ፣ ስሩዕ ዝኾነ ኣካይዳ፣ be just numbers፣ በየናይ ናምበር ትወስድ ጥራይ ክትፈልጥ ክትክእል ኣለካ ማለት እዩ። So a line of credit may higher credit limit ክህቡኻ ይኽእሉ እዮም። ካበይ lower interest ካብ ናይ ክሬዲት ካርድ እዩ። ክሬዲት ካርድኻ ውሑድ ገንዘብ ይኸውን ዝኽእል፣ ክንዲዚ 20 ሽሕ 30 ሽሕ ኣይህቡኻን እዮም ኣብ ክሬዲት ካርድ። ላይን ኦፍ ክሬዲት ብዙሕ ገንዘብ ክኸውን ይኽእል እዩ። እንደገና ኢንተረስት ከዓ ሎወር እውን ክኸውን ይኽእል እዩ። ካብ ክሬዲት ካርድ ዝፈላለዮ ንሱ እዩ ማለት እዩ። So ካብ ክሬዲት ካርድ ዝፈላለዮ ክሬዲት ካርድ፣ ላይን ኦፍ ክሬዲት፣ ሎን። So ዝለዓለ ኢንተረስት ኣብዚኣ ትኸፍል፣ ውሑድ ገንዘብ ከዓ ኣኻ ኳሊፋይ ትኸውን። ላይን ኦፍ ክሬዲት ከዓ ኢቭን ዶ ካብዚኣ ዝተሓተ ኢንተረስት ትኸፍል፣ ካብዚኣ ማለት እዩ፣ ገንዘብካ ከዓ ብዙሕ ይኸውን። ሎን ኣዝዩ ትሑት ዝኾነ ኢንተረስት ካብ ክልቲአን ትኸፍል፣ እቲ ገንዘብካ ከዓ ኣዝዩ ውሕድ ዝበለ እዩ ኢኻ ክትረክብ። ምክንያቱ ደብት ሬሾ ዝበሃል ኣሎ ኣብዚ ፔይመንት ናትካ፣ እቲ ኢንካምካ እውን ክንደይ፣ እዚ ንኳሊፋይ ንክትገብር ቅሩብ ክብል ዝበለ፣ as long as if you have a collateral ወይ ከዓ home line of equity ወይ ከዓ ናይ ገዛኻ ትሕጃ ገለመለ ገለመለ ብትሕጃ እንድሕር ኮይና ዲፐንድ ንሳ እንታይ ዓይነት ቫሊድ እያ ንሳ ካብኣ እያ ትመፅእ ማለት እዩ። ክንኡ ግን this is how all these steps እዚ ክብል ከሎ ፐርሰናል፣ ቢዝነስ and then home equity ኣብ ሰለስቲኡ ዝኸይድ ማለት እዩ። So እንታይ እዩ ዘሎ ኦንላይን ፐርቸስ ክጠቕመካ ይኽእል ኢን ፐርሰን፣ it's okay, it's not important. Okay, God damn it, let me drink some water, guys. Actually, this is cranberry juice. I don't know፣ ትማሊ ሓደ እዩ ሰዓል ክብል ሰሚዕኒ ፅቡቕ ኢልኒ። I have no idea. I don't know። ተም ሓካይም ተሊኹም ከዓ ንገሩና ንጋገ ተሊና። Okay, ሃርድ ድዩ ላይን ኦፍ ክሬዲት ንክትረኽቦ? Not hard ማለት ከቢድ ኣይኮነን፣ ከም ሎን ኣይኮነን። ካብ ሽሕ፣ ካብ ሃንድረድስ ታውዛንድስ፣ ሶሪ፣ ካብ ታውዛንድስ ክሳብ 100 ሽሕ ይኸውን ብዙሕ ነገር ኢኻ ክትረክብ ትኽእል ማለት እዩ። ከቢድ ኣይኮነን። ዲፐንድ ናትካ ኳሊፊኬሽን። ሜይቢ ንዓኻ መጀመርያ 5 ሽሕ ኳሊፋይ ክገብሩኻ ይኽእሉ እዮም። ግን ካብኡ እንዳኸድካ እንዳኸድካ ኣብ 6 ወርሒ ገለ እንዳኸድካ ናብ 20 ሽሕ፣ ናብ 30 ሽሕ፣ ናብ 100 ሽሕ፣ 5 ዓመት 6 ዓመት ዝገበርካ ናብኡ እንዳብፃሕካ እንዳስፋሕፋሕካ ክትከይድ ኣለካ። ግን ሜክ ሹር እቲ ኣጠቃቕሙ ኩሉ ኣጠቃቕሙ። So it's not hard። መጀመርያ ባንክኻ ከይድካ እንድሕር ሓቲትካዮም ላይን ኦፍ ክሬዲት ሃቡኒ እንድሕር ኢልካዮም ኖ ኳሊፋይ ኣይኮንካን ሕጂ ተኢሎምኻ። ኦራይት፣ ድሕሪ 6 ወርሒ እንታይ እዩ ኳሊፋይ ዘይግበረካ ክትፈልጥ ኢኻ። ደብዳበ ክመፀካ እዩ ወይ ክሬዲት ስኮርካ ድዩ ወይ ገለኻ ድዩ ሕማቕ ኣሎ ወይ ሂስትሪ ናትካ ሕማቕ ኣሎ። Then እቲ ሂስትሪኻ ትፅግኖ። እንድሕር ክሬዲት ስኮርካ ሕማቕ እንተኮይኑ ነቲ ክሬዲት ስኮርካ how to fix it፣ ክሬዲት ስኮር ኣብ ዝሓለፈ ቪድዮ ኢለ ኣለኹ ማለት እዩ። ንዑ ዕሪኻ ትምለሶ። እንድሕር ኣብ ፔይመንት ሂስትሪ ናትካ ወይ ከዓ ዕዳኻ ዘይከፈልካ ካልእ ካልእ ዝኾንካ ሰብ እንድሕር ኮንካ ኣብኡ ሬድ እንድሕር ኣለካ ኮይኑ ከዓ then fix it፣ ክትዕርዮ ትኽእል ኢኻ ንዑ ማለት እዩ። How to do this? ንኩሉ እውን ኣዕሪኻ then ተመሊስካ ድሕሪ 6 ወርሒ ድሕሪ ዓመት ትምለሶም፣ they will just give you that. Make sure እቲ ዝቡኻ ጋይድላይን ግን ብስነ ስርዓት ክትጥቀሞ ኣለካ። ፊክስ ነቲ ሕጂ ኣይንህበካና፣ ኳሊፋይ ኣይንገብረካና በዚ በዚ ዝበሉኻ ንዐን work on that, work on that. It's very easy. Sorry, I don't have time እምበር ነዚ ብጣዕሚ ኣብኡ ቁሩብ ተመክሮ ኣለኒ። I don't know ማለት ደብዳቤ ዝመፀካ ስለለይ ተልካ ንሓደ ሰብ I don't have time እምበር it's just you can fix it. ኣብ 3 ወርሒ 6 ወርሒ ክዕረ ዝኽእል ነገራት እዩ ማለት እዩ። ኮላትራል ትሕጃ ማለት ብዲፐን እዚ ትሕጃ እዩ። እዚ ኮላትራል mostly መኪና እንተለያካ፣ ገዛ እንተለያካ፣ whatever ኣትሒዝካ፣ let's say ናይ 20,000 መኪና ገዚአ ንበሎ። ኣነ ብ20,000 ገዚአ እያ መኪና፣ paid off ጌረያ፣ in full ተኸፊላ እያ። ስቕ ኢለ ይዝውር ኣለኹ። ሕጂ ካሽ ደልየ። ሕጂ ናብ ክረዲት ዩኒየን፣ ንኣብነት ኣብ ዘለኹ ዓዲ ናብ ክረዲት ዩኒየን ከይደ ሒዘያ ከይደ መኪናይ ኣትሒዘ ገንዘብ ደሊ ኣለኹ ካብኦም። Simple. That's ነታ ትሕጃ ኮላትራል። So yeah መኪናኻ ቫልያ 20,000 እንድያ፣ ንሕና ድሓን 15,000 ክንበካ ንኽእል ኢና ክብሉኻ ክኽእሉ እዮም ማለት። ዲፐንድ፣ just ዲፐንድ። 15,000 ክንበካ ንኽእል ኢና ብኣ ኣትሒዝካ as a line of credit ክኾነልካ ክእል እዩ፣ ከምዚ ጌርና ክንበካ ንኽእል ኢና ትሕጃ ማለት እዩ። ኣነ ሽዑ እታ 15,000 ረኺበ ይኸይድ ማለት ናይ መኪናይ ኣብ ዕዳ እትየ ኣለኹ። እቲ ሕጃ እንድሕር ኣነ ተን ዝሃቡኒ ሎን እንድሕር ክኸፍለን ዘይክእል ኮይነ መኪናይ መፅኦም ጎሲሶም ወስድዋ ማለት እዩ። መኪና ክብል ከሎ ቢዝነስ በል፣ ኣሰት በል፣ ካልእ በል፣ ብዙሕ ነገር ማለት እዩ። እቲ ኮላትራል ትሕጃ እዩ ማለት። ሕጂ እቲ ሕጃ እንድሕር ኣለካ ኮይኑ ሴኩር እዩ፣ ብጣዕሚ ሴኩር እዩ። ምክንያቱ ነቲ ትወስዶ ዘለካ ሎን ድዩ ነቲ ትወስዶ ዘለካ ላይን ኦፍ ክረዲት ንዓ ኣትሒዝካ ስለ ትወስድ ዘለካ እንድሕር ንስኻ ክትከፍሎም እንተዘይክእልካ ወይ እውን ክትድንጉ እንድሕር ክኢልካ ነታ ዘትሓዝካ እዮም ዝወስድዋ። Make sure don't do that. Okay, ኣንሰኪር ዝበሃል ግን ኩሉ ሻዕ ናይ ብዘይ ትሕጃ ትረኽቦ እዩ። So line of credit usually unsecured። በቃ line of credit require ኮላትራል ኣየድልን እዩ። Then that means higher interest ክትከፍሎ ኣለኻ። ክትከፍል ንስኻ 20,000 እንተሂቦምኻ፣ ኩሉ ሻዕ እታ ዝብላ ዘለኹ፣ ንስኻ እንድሕር ኣከፋፍለኻ ኣካያይዳኻ እንተዘይፈሊጦሞ they can block you። ንዓኻ ዓፅዋ ክእሉ እዮም፣ ገንዘብ ወስዱ። እዚአን ተጠቂምካ ኣለኻ፣ ነዚአን ክፈለን፣ እዚ ካልእ ግን ኣክሰስ ኣይንቡካን እዮም፣ ኣነ ዓፅወ ኢና ብለካ። By the way ኣብዚ ኢኮኖሚካል ክራሽ ተራእየሉ ኣብ ግዜ ኮቪድ በዓል ዌልስ፣ በዓል I think so ባንክ ኦፍ ኣሜሪካ፣ ዌልስ ፋርጎ፣ እዚአን ኩለን ነቲ ላይን ኦፍ ክሬዲት ናይ ሰብ ነበረ ናይ ብዙሓት ሰባት ክንዓፅወ ኢና ኢለን ደብዳቤታት ሰይደናላ ነይረን። ድሕሪኡ እንታይ ገይረንኦ? እቲ ኢኮኖሚ ድሓን ምስ ኮነ ግን እንደገና እቲ ደብዳቤ ስሒቦሞ እቲ ሰብ ከኣ ኣይንዓፅወ ኢና ኢሎም ኣይዓፀዎን ኣለዉ ክሳብ ሕጂ። እንታይ እዮም ፈሪሆም ነይሮም? ምስቲ ኮቪድ ምስቲ ካልእ ነበረ እንድሕር ቁጠባ ወደቐሉ ሰብ ንምሉእ እቲ ብኡ ዘለዎ 50,000 60,000 እንድሕር ተጠቂምሉ ክኸፍለን ኣይክእልን ማለት እዩ። ክኸፍለን እንድሕር ዘይክእል ኮይኑ there's nothing you can do። ኣይትእሰርን፣ ኣይከፈልካ ይብልካ፣ ዝሕዘካ ይብልካ፣ ዝኣስረካ ይብልካ። ኣንሰኪር ስለ ዝኾንካ nobody can touch you. That's okay. I know ክረዲት ሂስትሪ ናትካ ክባላሸ እዩ፣ ኩሉ ነገር ብልሽ ኣለካ። ድሕሪኡ ሎን ክትወስድ፣ ዕዳ ክትወስድ፣ ካልእ ክትገብር ሽግር ኣለካ ማለት እዩ። ግን that's all። እዚ ከዓ ካብ 3 ዓመት ክሳብ 7 ዓመት ቁሩብ ክብድ ይብለ። እኒ ዝኾነ ገዛ ክትገዝእ ድዩ መኪና ሎን ክተውፅእ ድዩ ገለ መለ። That's all the bankruptcy thing or this unpayment thing ማለት እዩ። So ዲስኣድቫንቴጅ ኣለዎ ዶ? Yes። ጥቕሚ ማለት ጉድኣት ኣለዎ ዶ? እዎ ጉድኣት ኣለዎ። ሓደ ገንዘብ ኣለካ ትሪኦ ኣለካ ኣብ ኣካውንትካ ንስኻ 50,000 ድዩ ገለ መለ ላይን ኦፍ ክሬዲት። So ትዳፋፍኣኻ ነገራት ክትከይድ፣ ዋላ እውን ስራሕ እንድሕር 7 መዓልቲ ትሰርሕ ነርካ፣ እቲ ከም ናትካ ጌርካ ትወስዶ ንክዕርፍ እየ ክዕርፍ እየ እናበልካ 5 ሰዓት 5 መዓልቲ እየ ብሰሙን ዝሰርሕ ኢልካ ክትዳፋእ ትኽእል። ካልእ ንሱ ካልእ ከዓ ናብ ዘይተደለየ ስፐንዲንግ ክትኣቱ ትኽእል ኢኻ ማለት እዩ። Just make sure that spending, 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 spending is ኣበይ ስፐንድ ትገብሮ is the most important። ኩሉ ሻዕ ዝብለን እንታይ፣ ክልተ ነገር ኢኻ ክትከናኸን ዘለካ። ክልተ ነገር ኣብ ህይወትካ ክትጥንቀቕ ኣለካ። ኢንካም ናትካ፣ ስፐንድ ናትካ። እዚአን ክልቲአን እንድሕር ተጠቂምካየን you are okay። ኢንካምካ ኩሉ ሻዕ ሃይ ክኸይድ ፈትን፣ ክውስኽ ካብ ዓመት ናብ ዓመት። ናትካ ስፐንዲንግ ወይ ከዓ ናትካ ኣብ ስፐንድ ማለት ትጥቀመሉ ኣብ መዓላታት ወፃኢታትካ ማለት እዩ። ብሓፂር ወፃኢታትካ ከዓ ኩሉ ሻዕ ዳውን ክኸይድ ፈትን ኩሉ ሻዕ። If you do this two፣ ዋላ ኢንካምካ ኣብ ዓመት 30,000 ዶላር ይኹን፣ ቸንጅ ኣብ ህይወትካ ቀልጢፍካ ኢኻ ትርኢ። That is the two most important. So if you don't control your spending፣ ኮንትሮል እንድሕር ዘይትገብሮ ኮንካ እዚ you bad። That's why ኩሉ ሻዕ ዝብሎ 33 ትሪልዮን ናይ USA ደብት ዘለካ፣ ዕዳ ዘለና ምክንያቱ እንታይ እዩ? ንሕና ከባቢ 4.5 ትሪልዮን ኣብ ዓመት ኣታዊ እንተሊና ከባቢ ሽዱሽተን ገለን ከዓ ወፃኢታት ኣለና። 2 ትሪልዮን ይኾና ንኣቨረጅ፣ 2 ትሪልዮን ይኾና ንኣቨረጅ ኣብ ዓመት ዝያዳ ኣታዊ ናብ ወፃኢ ኣለና ኣብ ኣሜሪካ። That's why 33 ትሪልዮን ኮይኑ ዘሎ። መዓስ ክኽፈል እዚ we don't know። ናይዚ ሕጂ ንባዕሉ ኢንተረስት ብጣዕሚ ልዕሊ ናይ ወተሃደር ዝኽፈል ኣብዚ ዓዲ ልዕሊ 700 ቢልዮን እንድዩ። እቲ ኢንተረስቱ within 2 3 years፣ ልዕሊ 3 ዓመት 4 ዓመት ካብዚ ክዓቢ እዩ። That's bad። ናይ ኢንተረስት ጥራሕ እንድሕር ልዕሊ 700 800 ትኸፍል ኮንካ እሞ ኣታዊኻ ከባቢ 4 5 ትሪልዮን እንድሕር ኮይኑ፣ እዚ ኩሉ ኢንፍራስትራክቸር በል፣ ናይ ሶሻል ሴኩሪቲ በል፣ ናይ ካልእ ካልእ ወፃኢታት ዝግበር ገቨርንመንት ስፐንድ በል ኣበይ ክመፅእ? So still 2 ትሪልዮን ዘሎ ሕጂ ብዚ ልዕሊኡ 3 ትሪልዮን ክመፅእ፣ 3 ዓመት ዝከድና ማለት እዩ፣ ዝያዳ ክመፅእ። So spending is controlling spending the most important። እንታይ ክገብሩ ኣለዎም ሕጂ እዚኦም? ወይ ኣታዊኦም ከብዝሕሎም USA ወይ ከዓ ስፐንድ ናቶም ዳውን ገብሩ። ኣታዊኦም ከብዝሑ ከ ንመን እዮም? ንዓይን ንዓኻን ታክሲ ወይ ከዓ ቀረፅ እዮም ክውስኹልና። ቀረፅ ተወሲኾምልና ኣታዊኦም ክበዝሕ። 4 ትሪልዮን ዘሎ ናብ 6 ናብ 7 ተምፂኦሞ ቀረፅ እንድሕር ወሲኾምልና፣ ኣነ ንስኻ እንድሕር ተሓንቢብና my friend፣ ኣታዊኦም ኣበርኪቶም ኣለዉ። Then ስፐንድ እዮም ከዓ ቁሩብ እንድሕር ተቆፃፂሮም ደስ ብሬክ ኢን ወይ ከዓ ባላንስ ኣውት እንዳኾኑ ክመፁ ይኽእሉ ማለት እዩ። So okay, just paragraph, why you should consider personal line of credit። እንታይ እዩ ዘድልየካ? ሓደ lower interest እዩ ካብ ክሬዲት ካርድ። ካልኣይ easy access እዩ to fund ማለት ኣብ ዝኾነ ሰዓት ክትጥቀመሉ ትኽእል ኢኻ፣ እንተዘይጠቂምካሉ ከዓ ኣብኡ ይብል ማለት እዩ። So yeah, borrow anytimes ማለት ከም ደስ ዝበለካ ከዓ ባሮው እንዳገበርካ ክትከይድ ትኽእል ኢኻ። It's available፣ ኩሉ ሻዕ ንዓኻ available እዩ ማለት እዩ። When to use it? Line of credit መዓስ ክትጥቀመሉ ትኽእል ኢኻ? Can be useful ማለት ኮስት ናትካ ሃይ እንድሕር ኮይኑካ፣ ካልእ ካልእ ኪንኡ ግን ኣነ መጀመርያ I'm not planning ከም ዝኾነ ሰብ line of credit ሲ ንስቕ ኢልካ ንክዳን ክትገዝኣሉ፣ ንስቤዛ ክትገዝኣሉ፣ ንመኪና ክትገዝኣሉ፣ ንገለመለ እንድሕር ኮንካ just don't do it። Just don't do it። You don't need it። Just in case of emergency ግን you need it። ክልተ ነገር እዩ። ፐርሰናል ትጥቀመሉ እንድሕር ኮንካ ኢመርጀንሲ ናይ ሕክምና ድዩ ናይ ገለ ጥዕና እንድሕር ኣድልይካ ኮይኑ ትጥቀመሉ። ኪንኡ ግን ንቢዝነስካ ድዩ ንገንዘብ ዘምፃልካ፣ ካብኡ ንላዕሊ ካብቲ ወለድ ንሱ ትኸፍለሉ ንላዕሊ ገንዘብ ዘምፃልካ ክትሕዝዋ ኩሉ ሻዕ ደለያ እዚኣ። So ንስኻ ትጥቀመሉ ነሰይ ወለድ እንድሕር ተጠቂምካሉ እዚ ገንዘብ እዚ 11 ፐርሰንት ትኸፍለሉ ኮንካ፣ ልዕሊ 11 ፐርሰንት ዘእትወልካ እቲ ገንዘብ ተጠቂምካስ ልዕሊ 11 ፐርሰንት ተመላሲ ወይ ከዓ መኽሰብ ትረኽበሉ ተጠቀመሉ። No, line of credit ተጠቂመ ኣብ ስታክ ማርኬት እንድሕር ትጥቀመሉ ኮንካ፣ no, you're not gonna get, no, don't do that። Yeah, don't do that። Line of credit ተጠቂመ ትራክ ኣነ ብካሽ ሕጂ ክገዝእ ክእል እንተ ትራክ፣ of course, yeah, truck is making money፣ ቢዝነስ እዩ ማለት እዩ። Line of credit ተጠቂመ መኪና ክገዝእ ክእል ደስ ብለ። Okay፣ እታ መኪና እንታይ? No፣ ታክሲ እያ ወይ ከዓ whatever እዘን you know ናይ ኡበር እያ ወይ ገለ እያ ትጥቀመሉ። That's fine፣ ኢንካም ተእቱ ኣለኻ ማለት እዩ። ገንዘብካ ዘምፃልካ ክኸውን ክኽእል ኣለዎ ማለት እዩ። Stop sharing። Yeah, okay፣ ካልእ welcome. Maybe it helps focus and determine your credit score, payment history. Yep, yeah, ኣብርሃለ። Yeah, you're right። ፎካስ ኣበይ line of credit ዝገብረና ዘሎስ ኣብ ናትካ credit score፣ ናትካ payment history፣ ናትካ types and duration of the credit and credit limit type. Yep, total balance and debt available credit. Yep, thanks ኣብርሃለ። Yep, very good። So ካልእ ብዛዕባ SBA ዝሓተትካኒ ኣብዚኣ እንድሕር ኣሊኻ say hi ኣብዚኣ ሕጂ፣ ብዛዕባ ክገልፅ ከም እንድሕር ኮይኑ ክንሓልፋ ኢና ማለት እዩ። ካልእ ሕቶታት ተሊኩም ክንመፅእ። Stop sharing። Say hi ኣብዚኣ ብዛዕባ እታ SBA loan ቢዝነስ ክትገዝእ ደሊኻ ዝሓተትካኒ ኣብዚኣ እንተሊኻ፣ if you are here። So I think so that's all። ንሱ እዩ ናይ ሎማዓንቲ line of credit ንሳ እያ ነይራ። If you have any ዝኾነ ሕቶታት ተሊና I'm welcome to answer, guys። ከምቲ ልሙድ ምሳኹም ፅናሕኩ ደስ በለ። Do you have any question?